ኣዘዝቲ ሰራዊት፣ ሰራዊት ኤርትራ ባዕልኩም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ፣ ኣብ ጎኒ ህዝብኹም ክትኮኑ፣ ኣፈሙዝኩም ናብቲ ኣገዲዱ የዕጢቑኩም ዘሎ ስርዓት ክኸውን ንሕና የሕዋትኩም ንላበወኩም ማለት እዩ። ኣብኡ ዘለኹም የሕዋትና ኢኹም። ገሌኹም ኣያታትና፣ ገሌኹም መሳቱና፣ ገሌኹም ደቅና። ንፋለጥ፣ ካብኡ ኢና መጺና፣ ካብቲ መሳርዕ ውትድርና ኢና መጺና። ስምዒታትኩም ንርድኦ፣ የገድድኹም ምህላዎም ኩሉ ንርድኦ ማለት እዩ። ስለዚ ንሕና የሕዋትኩም ብርጌድ ንሓመዱ ኣብ እንመጻሉ ግዜ ኣብ ጎንኹምን ኣብ ጎኒ ህዝብናን ኣብ ጎንናን ክትኮኑ ንላበወኩም። ኣብ ቀጻሊ ጎስጓስ ክንገብር እኳ እንተኾንና፣ እቲ ነገር ግን እናተቓረበ ይኸይድ ስለ ዘሎ፣ ህዝብና ኮነ የሕዋትና ሰራዊት ኤርትራ ክትዳለዉን ኣብ ጎንናን ክትኮኑ በዚ ኣጋጣሚ እዚ ክላበው ይደሊ። ካልእ መዓልቲ ብተመሳሳሊ መደብ ንራኸብ ንኸውን ኢና። ንሎሚ ኣዘዝቲ ሰራዊት፣ ሰራዊት ኤርትራ ባዕልኩም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ፣ ኣብ ጎኒ ህዝብኹም ክትኮኑ፣ ኣፈሙዝኩም ናብቲ ኣገዲዱ የዕጢቑኩም ዘሎ ስርዓት ክኸውን ንሕና የሕዋትኩም ንላበወኩም ማለት እዩ። ኣብኡ ዘለኹም የሕዋትና ኢኹም። ገሌኹም ኣያታትና፣ ገሌኹም መሳቱና፣ ገሌኹም ደቅና። ንፋለጥ፣ ካብኡ ኢና መጺና፣ ካብቲ መሳርዕ ውትድርና ኢና መጺና። ስምዒታትኩም ንርድኦ፣ የገድድኹም ምህላዎም ኩሉ ንርድኦ ማለት እዩ። ስለዚ ንሕና የሕዋትኩም ብርጌድ ንሓመዱ ኣብ እንመጻሉ ግዜ ኣብ ጎንኹምን ኣብ ጎኒ ህዝብናን ኣብ ጎንናን ክትኮኑ ንላበወኩም። ኣብ ቀጻሊ ጎስጓስ ክንገብር እኳ እንተኾንና፣ እቲ ነገር ግን እናተቓረበ ይኸይድ ስለ ዘሎ፣ ህዝብና ኮነ የሕዋትና ሰራዊት ኤርትራ ክትዳለዉን ኣብ ጎንናን ክትኮኑ በዚ ኣጋጣሚ እዚ ክላበው ይደሊ። ካልእ መዓልቲ ብተመሳሳሊ መደብ ንራኸብ ንኸውን ኢና። ንሎሚ ግን ኣነ ኣብዚ ይኣኽለኒ። ዓወትና ብቕልጽምና። የቐንየለይ።